ሰላም ተኸታተልቲ መደብ ተስፋና ፕሮዳክሽን፣ ከመይ ቀኒኹም? ሰላም ቀኒኹም ክትኮኑ ተስፋ እንዳገበርና፣ ሎማዓንቲ ድማ ከምቲ ልሙድ መደብ ሌላ ሒዝናልኩም መፂና ኣለና። ምሳና ጽንሑ። ናይ ሎሚ ሌላና ምስ ብሉጽ ተጻዋታይ ኣሌክሳንደር ኢሳቅ ይኸውን። ሓጺር ሌላ ምስ ኣሌክሳንደር ኢሳቅ። ኣሌክሳንደር ኢሳቅ 21 መስከረም 1999 ኣብ ከተማ ስቶክሆልም ሽወደን ካብ ኤርትራውያን ስድራ እዩ ተወሊዱ። ወዲ 21 ዓመት ኤርትራዊ ሽወደናዊ ኣሌክሳንደር ኢሳቅ ሜትሮን 90 ቁመትን 70 ኪሎ ግራም ዝምዘን ቆማት ተጻዋታይ ኩዕሶ እግሪ እዩ። ኣሌክሳንደር ኢሳቅ ኣብ ክረምቲ 2018 ናብ መበቆል ሃገሩ ኤርትራ ብምብጻሕ ናይ ስፖርት ናውቲ ወፈያ ገይሩ እዩ። ኣሌክሳንደር ኢሳቅ ኣብዚ ግዜ እዚ ምስ ሃገራዊት ጋንታ ሽወደን ከምኡውን ስፓኛዊት ጋንታ ሪያል ሶሲዳድ እዩ ዝጻወት። ቀንዲ ጋንትኡ ጀርመናዊት ክለብ ቦሩሽያ ዶርትሙንድ። ቦሩሽያ ዶርትሙንድ ናብ ሪያል ሶሲዳድ ብልቓሕ እያ ሰዲዳቶ። እንተኾነ ግን በቲ ኣብ ክለብ ሪያል ሶሲዳድ ሓያል ብቕዓት ዘንጸባረቐ ዘሎ ኣሌክሳንደር ኢሳቅ ናብ ቀንዲ ጋንትኡ ቦሩሽያ ዶርትሙንድ ክምለስ መደብ ከም ዘይብሉ ብተደጋጋሚ ተዛሪቡ እዩ። ዶርትሙንድ ናይ ዝሓለፈ ታሪኽ እምበር ኣብ መጻኢ መደባተይ የላን ብምባል ተዛሪቡ። እዚ ኤርትራዊ ሽወደናዊ ብሉጽ ተጻዋታይ ኣብ 2016 እዩ ፕሮፌሽናል ጸወትኡ ምስ ጋንታ AIK ሽወደናዊት ክለብ ጀሚሩ። ምስታ ጋንታ ኣብ ዝነበረሉ ግዜ ድማ 24 ግዜ ናይ ምስላፍ ዕድል ረኺቡ እዩ። 10 ጎላት ድማ ነታ ጋንታ ኣመዝጊቡላ። ኣብ ዝቕጽል ዓመት ናብ ጀርመናዊት ጋንታ ቦሩሽያ ዶርትሙንድ እዩ ተሰጋጊሩ። እዛ ጀርመናዊት ጋንታ ሓንቲ ካብተን ዝበለጻ ጋንታታት ኤውሮጳ እያ። ኣብ መበል 17 ዓመቱ፣ ማለት ኣብ 17 ዓመትን 3 ወርሕን 22 መዓልታትን ንሃገራዊት ጋንታ ሽወደን ጎል ብምምዝጋብ እቲ ዝነኣሰ ኣመዝጋቢ ጎል ኣብ ታሪኽ ሃገራዊት ጋንታ ሽወደን ኮይኑ ኣብ ሪከርድ ሰፊሩ እዩ። ኣሌክሳንደር ኢሳቅ ንመጀመርታ ግዜ ንሃገራዊት ጋንታ ሽወደን 8 ጥሪ 2017 እዩ ተሰሊፉ። እቲ ጸወታ ድማ ሽወደን ምስ ኣይቮሪ ኮስት እዩ ነይሩ። እዚ ኤርትራዊ መበቆል ዘለዎ ሽወደናዊ ብሉጽ ተጻዋታይ ብዙሓት እቲ ሓድሽ ኢብራሂሞቪች፣ ዘ ኒው ኢብራሂሞቪች ብምባል ይገልጽዎ። ወዲ 38 ዓመት ዛላታን ኢብራሂሞቪች ኣብ ታሪኽ ሃገራዊት ጋንታ ሽወደን ን116 ግዜ ብምስላፍ 62 ጎላት ብምምዝጋብ ዝበለጸ ተጻዋታይ ሃገራዊት ጋንታ ሽወደን እዩ። ከምኡውን ሓደ ካብቶም ብሉጻት ናይ ዓለምና እዩ። ኢብራሂሞቪች ኣብዚ ግዜ እዚ ምስ ኢጣልያዊት ጋንታ AC ሚላን እዩ ዝጻወት። ኣብ ወርሒ 11 2019 ሽወደን ምስ ሮማንያ ኣብ ዝነበረሉ ግጥም መጻረዪ ንዋንጫ ኤውሮጳ ደገፍቲ ሮማንያ ንኣሌክሳንደር ኢሳቅ ዓሌታዊ ጸርፊ ብምጽራፍ ዘየድሊ ድምጺ ይገብሩ ብምንባር ዳኛ ነቲ ጸወታ ንዘይተወሰነ ግዜ ደው ኣቢልዎ ነይሩ። ድሕሪ ጸወታ ብዛዕባ እዚ ዘጋጠመ ኩነታት ኣሌክሳንደር ንBBC ስፖርት ክዛረብ ከሎ፣ እቲ ዘጋጠመ ኩነታት ዘሕዝን እኳ እንተኾነ፣ ኣነ ግን ብኸምዚ ነገራት ኣይጽሎን እየ። እቲ ዝበለጸ ነገር ንኸምዚኦም ዓይነት ዘይጠቕሙ ሰባት ግዜ ዘይምሃብ እዩ ብምባል ንብዙሓት ጸባ ዘስተየ መልሲ እዩ ሂቡ። ኣብቲ ግጥም ሽወደን 2 ብ0 ንሮማንያ ቀጺዓታ። ኣሌክሳንደር ኢሳቅ ዓቢ ታራ ተጻዊቱ እዩ። ኣብዚ ግዜ እዚ ግጥማት ኩዕሶ እግሪ ብሰንኪ ኮሮና ጠጠው ኢሉ እኳ እንተሎ፣ ንባርሴሎና ሓዊስካ ዓበይቲ ጋንታታት ኤውሮጳ ንኣሌክሳንደር ኢሳቅ ምህዳን ከም ዘየቋረጻ እዩ ዝንገር። ኣሌክሳንደር ኢሳቅ ከም በዓል ሜሲ፣ ሮናልዶ ዝበጽሕዎ ደረጃ ክበጽሕ ንምነየሉን ተስፋ ድማ ንገብር። ተኸታተልቲ ተስፋና ፕሮዳክሽን፣ ናይ ሎማዓንቲ ሌላና በዚ ወዲና ኣለና። ምሳኹም ጸናሕኩ ዮሳን ኣማኑኤል። ኣብ ካልእ ግዜ ብካልእ መደብ ክሳብ ንራኸብ ሰሰናዩ ንዓኹም። ላይክ፣ ሼር፣ ሳብስክራይብ ኣይተውሕዱ ኢኹም።